ነገረና حسه ዓለም ኣብ ቅልውላው ኣትያላ ኣበይ ኹርናዕ ዓበይቲ ሓይልታት ዓብላልነቶም ንምርጋጽ ዝገብሮ ዘለዎ ረጽሚ ኣበይ ኹርናዕ ዝርከብ ህዝቢ ክልብልቦ ካብ ዝጅምር ኣዋርሕ ኣውፂሩሎ ካብ ኮቪድ ሓወያ ዝተባሃለ ዓለም በጥንታዊ ሕማም ወዲ ሰብ ዝኾነ ናይ ዓብላልነትን ኩናትን ጥዑማት ህላውነታ ኣብ ሓደጋ ኣትዩሎ ኣብዚ ፈቆዶ ሃገራት ዝርከብ ህዝቢ ብኽብሪ መናብሮ ሕጽረት ዝተፈላለዩ ቀረባትን እናማራረ ህላውነቱ ንምውሓስ ድፍእ ቅንዕ ክብልን ዘይዕግቦቱ ክገልጽን ልሙድ ተርእዮ ኮይኑ ዘለውሉ እዋን ኣበይ ኹርናዓት ተፈጢሮም ዘለዉ ግጭታት ንዓለም ኣብ ቁጠባዊ ዝሕታለ ይወስድዋ ከም ዘለዎ ይዝረብ ብመሪሕነት ኣሜሪካ ዝቕለስ ምዕራባዊ ደንበ ብሓደ ሸነኽ ንቻይናን ሩስያን ኣብ ግጭት ኣትዩሎ ሜዳ ግጭት ዩክሬንን ታይዋንን ዝተረፈ ህዝቢ ዓለም ድማ ደንበ ንምምራጽ ናብዝን ናብትን እናተጻፍዐ ንመን ወጊኑ እንታይ ይረብሕ ኣብ ምስልሳል ዝርከብ ቲፎዞ ተቐይሩሎ እንተኾነ ሓደ ሓቂ ካብ ማንም ላዕሊ ጎሪሑ ይርአ ንረብሓ ክልተ ሓይልታት ዝተወልዐ ኩናት ንረብሓ ምልእቲ ዓለም ከምዝጸሉ እምበኣር ከስ ሎሚ ነዞም ኣብ መንጎ ዓበይቲ ሓይልታት ኣብ ታይዋንን ዩክሬንን ተፈጢሮም ዘለዉ ግጭታት ናይ ዩክሬን ዛዕባ ከም መበገሲ ወሲድና ክንምልከት ኢና ሰናይ ምክትታል ሬድዮ ኤረና ሩስያ አንጻር ዩክሬን ንሓፂር ግዜ ዝተመደበ ወፍሪ ሩስያ ኣብ ዩክሬን ሸርሻይ ወርሑ ሒዙሎ ሓደ ኢንች ናብ ጥቓኹማይ ንቐርብን ዝብል ኣብ 1990 ዝኣተወ ቃል ረሲዑ ናብ ሩባት ሩስያ ዘስፋሕፍሐ ኔቶ ካብ ዩክሬን ንነውሲ ኣይተሓልፉን ብምባል ሩስያ መግትእ ክትገብረሉ ሓርያላ ናይዚ ምሰሓብ ዕዳ ናብ ተሃማን ቀልባን ምስ ኔቶን ሕብረት ኤውሮጳን ኣቢሉ ዝበሃለላ ዩክሬን ተጻዒኑሎ ሕጂ እውን ከተማታት ዩክሬን መዓልታዊ እናተደብደባ ዜጋታት ንሞትን ስደትን ተዳሪጎም ኣለዉ ክሳብ ሕጂ ብዘሎ ጸብጻባት ወራር ሩስያ ኣብ ልዕሊ ዩክሬን ጠንቂ ስደት ልዕሊ 6.5 ሚልዮን ስደተኛታት ክኾኑ እንከሎ ብርክት ዝበላ ከተማታት ዩክሬን እውን ኣብ ትሕቲ ምቁጽጻር ሩስያ ኣቴን ኣለዋ ኣብ ጎኒ ዩክሬንና ንስለፍ ዝበላ ሃገራት ኤውሮጳ ብፌታዊ ወራርነት ኣሜሪካ እናተመርሓ ኣብ ልዕሊ ጽላት ቁጠባ ፋይናንስን ሰደድን ሩስያ ሰፍ ዘይብል እገዳታት ኣንቢረን ይርከባ እንተኾነ ውፅኢት ዞም እገዳታት ከምቲ ዝተሓስቦ ንሩስያ ከንበርክኻ ኣይከኣለን ዘሎ ኣብ መዳይ ቁጠባዊ እገዳ ባንክታት ሩስያ ዝተገብረለን ማዕቀብ ንቁጠባ ሩስያ ዝፈጠረሉ ጸቕጢ የለን ኣብዚ ኤውሮጳ ናብ ዝሕታለ ንምእታው ናይ 55 ሚታዊት ተኽእሎ ኣጋጢምዋ ኣሜሪካ እውን ንኽልተ ተኸታተልቲ ርብዓ ዓመታዊ ትንበያታት ትሕቲ ትፅቢት ዝኾነ ዕቤት ኣጋጢሙላ ዘሎ ወቕቲ ሃገራት ምዕራብ ቁጠባዊ ውድቀት ዘይተረፍ እኳ እንተመሰለ ቁጠባ ሩስያ ግን ኣይተተንከፈን ባጤራ ሩስያ ሩብል ገና ኣብ ርጉእ ኩነታት ከም ዘሎ እኳ እንተተሓበረ ብኣንጻሩ ሕብረት ኤውሮጳ ዝጥቀመሉ ባጤራ ኤውሮ ድሕሪ ናይ 15 ዓመታት ግዜ ንመጀመርያ ግዜ ምስ ዶላር ተመዓራሪሎ በዚ ድማ ክብሪ ዋጋታት መንብሮ ኣብ ኤውሮጳ መትሓዝ ተሳኢንዎ ይርከብ ነዚ ንምፍቓስ ብዝበሎ ሕብረት ኤውሮጳ መሰረታዊ ቀረባት ካብ ሩስያ ኣብ ንእትወሉ ክፍሊት ንኸይንሽገር ብዝብል ኣብ ልዕሊ ባንክታት ሩስያ ዘንበሮ ማዕቀብ ኣብ ሻድሻይ ወርሑ ዳግመ ግምት ክገብረሉ እንከሎ ብዝተወሰነ መልክዑ እገዳታት ከልዕል ወሲኑሎ እዚ ኣብ መዳይ ቁጠባ ዝተገብረ እገዳታት ዝያዳ ቁጠባ ሩስያ ኣብ ቁጠባ ኤውሮጳ ዘምጽኦ ሽግር ብምዕዛዙ ሩስያ ጎሊሓ ዝተራእየትሉ ዓውዲ ኮይኑ ይቑጸር ካልኦት ሃገራት ኤውሮጳ ትኹረት ሒዘን ዝሰርሓሉ ጽላት ሰደድ ሩስያ ክኸውን እንከሎ ኣብዚ እውን ኣብ ልዕሊ ሩስያ እገዳ ስዒቡ ነይሩ ካብዚ ጎሊሑ ዝረአ ኣብ ነዳዲ እኽልን ንኽዑን ዝተገብረ እገዳታት እዩ ናይ ዓለምና ሓደ ርብዒ ዝኸውን ናይ እኽሊ ቀረባት ብዩክሬንን ሩስያን ዝፈሪ ኮይኑ ክልቲኣተን ኣብ ሰደድ እኽሊ ቀዳሚትን ካልአይትን ብምዃን ነቲ ጽላ ዝመርሖ ዘለዋ ሃገራት እየን ኣብዚ እውን ድሕሪ ምጅማር ኩናት ዝተረኣየ ስነት እኽሊ ኣብ ዕዳጋታት ዓለም ብዙሓት ሃገራት ናብ ሸመተ ዳምዳም ክብላ ተራእየን እየን ብፍላይ ሃገራት ኣፍሪቃ በዚ ሽግር ዝያዳ ሰበን ከም ዝህሰያ ኣቐዲሙ ዝተገመተ እኳ እንተነበረ ኣብ ባይታ ግን ሩስያ ጽላት ሰደድ ነዳዲ ዩክሬን በቲ ንሳ ትቆጻጸሮ ዘላ ወደባት ኣቢሉ ንኽጅምር ስለ ዝፈቐደት እቲ ሽግር ግዜያዊ ፍታሕ ረኺቡሎ ኣብዚ ቱርኪ ከም ሸምጋሊት ኮይና ዝተወሰነ ውፅኢት ዘለዎ ስምዓት ንኽብጻሕ ዝሓገዘትሉ መድረኽ ሽምግልና ተጠቂማ ኣብ ጉዳይ ሶርያን ኩርድን ብኤውሮጳዊ ሕብረት ክወርዳ ጽንሐ ጸቕጢ ግብረ መልሲ ክትህብን ፊንላንድን ሽወደንን ኣባላት ኔቶ ንኽኾና ዘቕርብኦ ሕቶ ናይ ገባሪትን ሓዳጊትን ቦታ ክትሕዝ ክኢላላ ከመይሲ ቱርኪ ሩስያን ኤውሮጳን ብማዕረ ዘማልድዋ ሸምጋሊት ብምዃና ዓስቢ ሽምግልናኣ ክትሓትት ንቡር ኮይኑሎ ኣብ ባይታ ኣብ ዘሎ ዓውዲ ኩናት ምስ ንርኢ ሩስያ ወፍሪ ዩክሬን ከምቲ ዝሓሰበቶ ብሓፂር ግዜ ክዛዝሞ እኳ እንተዘይከኣለት ሰፋሕቲ ኣከባቢታት ዩክሬን ኣብ ትሕቲ ምቁፅጻራ የእትያ ዝተረፈ ክፋላት ኣብ ደስ ዝበላ ትድስቆ ዓውዲ ኩናት ቀይራቶላ ዩክሬን ብወገና ካብ ሃገራት ምዕራብ ቢልዮናት ዝዋግኡ ጾራት እናተቐበለት ወራር ሩስያ ንምክልኻል ብዓማ ትቃለሳላ
እዚ ጥራይ ዘይኮነ ኣብዚ ሕጂ እዋን መልሲ መጥቃዕትና ምግባር ተሰጋጊራ ከም ዘላን ዝተወሰነ ዓወታት ትረኽበሉ ከም ዘላን ንዕለል። ብርግጽ እቲ ኩናት ገና እዩ ዘሎ። ብዙሓት ተንተንቲ ከም ዝሰማምዕሉ እውን ኣብ ቀረባ ግዜ ክውዳእ ከም ዘይኮነይ። እዚ ክነሱ ግን ኣብ ርእሰ ከተማ ዩክሬን ኬቭ ጀሚርካ ኣብ ትሕቲ ምንኩጻር ዩክሬን ዘለዋ ከተማታት ኣብ ትሕቲ ተዛማዲ ሰላም ከም ዝኣተዋን ሩስያ እውን ንወፍራ ሓድሽ ስማ ጠሚቓ ዝተወሰነ ስርሒታት ጥራይ ብምባል ኣብ ዩክሬን መንግስቲ ናይ ምዕላው መደባታት ጠንጢና ዝተወሰና ስትራቴጂካውያን ከተማታት ኣብ መሓዝ ዝተረፋ ዞባታት ድማ ጽግዕተኛታታ ዝኾና ሃገራት ክትልውጠን ከም ዝመደበት ትዕለል። በዚ ድማ እዩ ዩክሬን ኣብ ዝሓለፈ ወርሒ ንዝተባዕለ መዓልቲ ናጽነታ ካብ ሩስያ ማረኽክወን ኣብ ደቡብወን ዝበለት ታንክታትን ካልእ ከበድቲ ኣጽዋርን ኣብ ርእሰ ከተማ ኬቭ ንምርኢት ቀሪባ መዓልቲ ናጽነታ ክትጽምብል እንከላ ሩስያ ብወገና ንሰደዳ ዝኸውን ሓደሽ ዕዳጋታት ንምኽፋት ሃገራት ቀይረን ዝበለተን ዞባታት ዩክሬን ኣፍልጦ ንኽትረኽበለንን ናብ ኣፍሪቃ ክትዘውር ንቻይናን ደቡብ ኣሜሪካን ከተቀባጥር ቀንያላ። እዚ ድማ እዩ ናብቲ ዘቕጽል ዛዕባና ማለት ዲፕሎማስያዊ ዓውዲ ዝመርሓና። ሬድዮ ኤረና ናጻ ድምፂ ኤርትራውያን ዓውዲ ዲፕሎማሲ ጉዳይ ዩክሬን ውድቀት ሓደ ቐጽራዊ ስርዓተ ዓለም ብፍላይ ድማ ውድቀት ዓውሎማ እዩ ዝብሉ ወገናት ኣይተሳእኑን። እዚ ኩናት ቅድሚ ምጅማሩ ትሒዙ ዝተረኣየ ሓደ ነገር እንተሎ ክልቲኣቶም ደንበታት ማለት ሩስያን ምዕራብን ናይ ምሳይ ወግኑ መልእኽቲ ናብ ሙሉእ ዓለም ከም መሓላለፉ ምፍታኖም እዩ። ዋላ እኳ መጀመርያ እዚ ኩናት ሃገራት ዓለም ንሩስያ ብምዃናን ዝተፈላለየ እገዳ ደጊፈን ሩስያ ካብ መንበር ባይቶ ጸጥታ ክድስክል ዘቐረበ እማም ነስዒበንን እንተነበራ ብዙሓት ሃገራት ከም ትጽቢት ዝተገብረለን ምዕራብ እወ በላ ክብለን እወ ኣይፋል በላ ክብለን ድማ ኣይፋል ብምባል ድሌታቶም ኣየስምራን። ብኣንጻሩ ገሊኣተን ደንበ ዘይፍሊ ሓፋር መርገፂ ክወስዳ ካልኦት ንምዕራብ እናደገፋ ግን ተቋሞታት ከስማዓ ገለን ድማ ብግልፂ ንሩስያ ክድግፋ ተራየን። ኣብዚ ድምፂ ናይ ኣፍሪቃውያን ሃገራት ንሩስያን ምዕራብን ብማዕረ ኣገዳሲ ነይሩ። በዚ ድማ እዩ ሰበስልጣን ሩስያን ኣሜሪካን በብተራ ናብ ኣፍሪቃ ክበጽሑን ዝተፈላለየ መብጻዕታት ብምእታው ደገፍ ሃገራት ኣፍሪቃ ክረኽቡን ዝጓየዩ ዘለው። ብተወሳኺ ብሰንኪ እዚ ኩናት ሰደዳት ሩስያ ምስ ምእጋዱ ኣፍሪቃውያን ሃገራት ዘፍርዮም ዝተፈላለዩ ንጥረ ነገራት ሓደሽቲ ዕዳጋታት ክረኽቡን ሰደድ ኣፍሪቃ ክዓብን ክኢሉ እዩ። ካብ ዓለምና ካልኣይ ዝዓበየ ቁጠባት ትውንንን ንህንፀት ትሕተ ቅርፂ ኣፍሪቃ ብምዕብላል ምስ ሃገራት ኣፍሪቃ ዝሓሸ ሽርክና ትፈጥራላ እናተባህለ ዝንገረላ ቻይና ብሰንኪቲ ኣሜሪካ ምስ ታይዋን ጀሚራቶ ዘላ ምፍታት መርገፂያ ምስ ሩስያ እናወገነ ይመጽእ ብምህላው ኣብ ሃገራት ኣፍሪቃ ዘለዋ ጽልዋ ተጠቂማ ነዘን ሃገራት ኣብ ጎኒ ሩስያ ደው ንኽብላ ከተጓሳጉሰን ምጅማራ ይግለጽ። ኣብዚ ቻይና ምስ ሩስያ ቁጠባዊ ሽርክነት ፈጢራትሉ ዘላ ወቕቲ ሃገራት ኤውሮፓ ዝተሓሰምኦ ፍርያት ነዳዲ ሩስያ ቻይናን ህንድን ክሻመዋሉ ጀሚረን ኣለዋ። ብሪክስ ዝተባህለ ንቻይና፣ ህንዲ፣ ሩስያ፣ ብራዚልን ደቡብ ኣፍሪቃን ዝሓቁፍ ናይ ቁጠባዊ ምትሕግጋዝ ማሕበር ብምፍጣር ስሙር ጽልዋ ሓይልታት ኤውሮፓ ንምድኻምን ኣማራጺ ደንበ ንምቕራብን ይስራሕ ከም ዘለዎ ንሕበር። ንዓመታት ብውሽጣዊ ስእነት ሰላም ክትሕመስ ጸንሐት ኣፍሪቃ ሃገራት ኤውሮፓ ዩክሬን ተተንከፈት ብምባል ሓንቲ ኻባና ከይንኸስር ናበዳ ዝገብረኦ ዘለዋ ሸበድበድ ከም ዘቕሓራን ህይወት ኣፍሪቃውያን ብኩናት ክቕዘፍ ዓይኑ ዘዕምድ ደንበ ህይወት ዩክሬናውያን ንምዕቃብ ዝኸደዱ ሕቀት ሃገራት ኣፍሪቃ ምዕራባዊ ኣለዎ ክንጽረለን ይገድር ምህላው እውን ንገር። እዚ ጥራይ ዘይኮነ ሃገራት ምዕራብ ንኣፍሪቃውያን ዝህቦ ለቃሕ ተጠቂመን ዝተፈላለየ ቅድመ ኩነታት እናዳለዋ ኣብ ውሽጣዊ ኩነታት ኣፍሪቃውያን ሃገራት ክገብርኦ ጸናሐ ምትእታው ዝምድና ኣፍሪቃን ምዕራብን ናይ ጊላን ጎይታን መጽዋዕትን ተመጽዋዕትን መልክዕ ኣትሒዝዎ ዝጸንሐ ኮይኑ ኣብዚ ሕጂ እዋን ብቻይናን ሩስያን ዝቐርብ ዘሎ ኣብ ማዕርነትን ሓበራዊ ልምዓትን ሽርክነትን ዘተኮረ ምድግጋፍ ቀርበን ስሒቡ ልበን ናብ ሩስያ ከም ዝሽፍት ገይርዎ ከም ዘሎ ይንገር። በዚ ድማ እዩ ገለ ተንተንቲ ኩናት ዩክሬን ንሓቀኛ ሕብሪ ምዕራብ ኣጉሊሑ ካብቲ ደንበ ወፃእ ዝርከባ ሃገራት ዓለም ክሓብራ ክሻረኻ ካብ ምዕራብ ዝተነጸለ ሓባራዊ ረኣያ ክማዕብራን ይድረኻዶ ዝብሉ። እዚ ምዝኸውን ድማ ብኣሜሪካ ዝቕለስ ግሎባዊ ዝምድናን ስርዓተ ዓውሎማን ብውድሆታት ከገጥሞን ክፈርስን ከም ዝኽእል ይዝረበሉ። እንተኾነ ኣብዚ መዳይ ሩስያ እውን ክሳራታት ከም ዘጋጠማ ይንገር። ገለ ካብኡ እቲ በዓንተቡ እውን ካብ ምስፍሕፋሕ ካዓውግተ ኢላ ዝተበገሰትሉ ወታደራዊ ኪዳን ሰሜን ኣትላንቲክ ማለት ኔቶ ዘይሸራዊ መርገፂ ጸንሐን ሓደስትን ሃብታማትን ሃገራት ማለት ሽወደንን ፊንላንድን ጸንቢሩ መሊሱ ክገፍሕ እንከሎ ሃገራት ምዕራብ ኣብ መንጎን ጸንሐ ዝምድናን ምትእምማንን ከም ብሓድሽ ክድልል ከም ዝገበረ ይግለጽ። ዓውዲ ሰደድ ናይ ክልተ ሃገራት ዝመስል ዝነበረ ግጭት ጽልኡ ናብ መላእ ዓለም ከስፋሕፍሕ ግዜ ይወሰደን። ኤውሮፓ ንኽልተ ዕቁዳት ሪኣቶ ዘይትፈልጥ መጠን ዘቕባብ ባጤራ ክትርኢ እንከላ ብሪጣንያ ናይ ዝሓለፈ 50 ዓመታት ታሪኻ ከምሎም ዝኣመሰለ ቁጠባዊ ዘቕባበ ኣጋጢሞ ኣይፈልጥን። በዚ ድማ እዩ ኣብ ዝሓለፈ ዓመት ዓለም ናብ ዘሕታለ ከምእትኣቱን
እቲ ዝሕታደ ወይ ሪሴሽን ብኤሮጳ ክጅምር ምዃኑን ዝተፈላለየ ትንበያታት ዝግበር ዘሎ ጥንካረ ናይ ሓደ ባጤራ ጥንካረ ናይ ቁጠባ የምልክት ኤሮ ዳርጋ ዘይወግዓዊ ባጤራ መላ ኤሮጳ ኮይኑ ካብ 27 ሃገራት ተኣጉር እተን 17 በዚ ባጤራ ይጥቀማ በዚ ድማ እዩ ባጤራ ኤሮ ድሕሪ ናይ 25 ዓመታት ታሪክ ትሕቲ ዶላር ክሽረፍ ምጀመረ ስምባደ ፈጢሩ ዘሎ ብርግጽ ቁጠባ ኤሮጳ ኣብ ሓደጋ ከም ዘሎ ዘይሕባእ ምስጢር እዩ ጠንቂ ናይዚ ድማ ጸዓት ዘቕባበን ፖለቲካዊ ዘይርጉእነትን ኮይኑሎ ኣብ እዋን ኮሮና ቫይረስ ዝነበረ ዕፅዋ ጠለብ ነዳዲ ብደረጃ ዓለም ከም ዝንክስ ስለ ዝገበረ ብዙሓት ነዳዲ ዘጻርያ ትካላት ኣብቲ ግዜቲ ኣብ ክሳራ ኣትየን ማዕጾታትን ምስ ረገጣ ክሳብ ሎሚ ይከፈታን ዋላ እኳ ድሕሪ ናይ ኮሮና ውሸባ ጠለብ ነዳዲ ናብ ንቡር እንተተመልሰ ዝተዓጽዋ ትካላት ምጽራይ ነዳዲ ስለ ዘይተኸፍታ እተን ከይተዓጽዋ ዝተረፋ መጻረይቲ ነዳዲ ዕዳጋታት ብሒተን ፍርያተን ብደስ ዝበለን ዋጋ ክሸጦ ጀሚረን በዚ ጀመረ ወሰኽ ዋጋታት ነዳዲ ሩስያ ንዩክሬን ድሕሪ ምውራራ ሃገራት ኤሮጳ ነዳዲ ኣኺ ዕድጋ እገዳ ኣንቢረን እዚ እገዳ ነቲ ብቐደሙ ወሒዱን ከቢሩን ዝጸንሐ ቀረብ ነዳዲ ብዝገደደ ክሰኣንን ክኸብርን ገይርዎ ይርከብ ሩስያ ብወገና ኣብ ልዕሊ ኤሮጳ ናይ ነዳዲ ማዕቀባት ክትገብር ጀሚራ ኣላ 50 ሚታዊት ካብ ቀረብ ነዳዲኣ ካብ ሩስያ ትዕድግ ኤሮጳ ቀረብ ነዳዲ ሩስያ ቅድሚ እጋዳ ትሕጃ ነዳዲ ኣያቐመጠትን በዚ ድማ 12 ሃገራት ኤሮጳ በዚ ውሳነ ብቐጥታ ክጽለዋን ክድዋ ኤሮጳዊ ሕብረት ኣብ ልዕሊ ሩስያ ሓበራዊ መርገጺ ከይወስድ ካብ ዝገበሩ ቀንዲ ነጥብታት እዚ ሽግር ሓደ ኮይኑ ይለዓል ምኽባር ነዳዲ ምኽባር ናይ ጥረ ነገራት ኣብ ዕዳጋ ይስዕብ በዚ መጸ ክብሪ መነባብሮ ኤሮጳ ሰማይ ዓሪጉ ዜጋታት መሰረታዊ ጠለባቶም ንኸማልኡ ኣብ ዘይክእልሉ ደረጃ በጺሖም ኣለዉ ዋጋታት ኤሌክትሪክ ጋዝን ኣስቤዛታትን ኣዝዩ ንሂሩ ብዙሓት ዜጋታት ኤሮጳ ኩነታት ልዕሊ ዓሞም ይኾኖም ከም ዘሎ ይንገር ሬድዮ ኤረና ናጻ ድምፂ ኤርትራውያን ዕቤት ቁጠባ ብ6 ሚታዊት ክግበድል ምዃኑ ዝተፈላለዩ ትንበያታት ይሕብሩ ጀርመን ጥራይ ኣብ ዝቕጽል 3 ዓመታት ካብ ሩስያ ተእትዎ ነዳዲ ብምጉዳሉ ክሳብ 225 ቢልዮን ኤውሮ ክትከስር ከም እትኽእል ተሓቢሩሎ በዚ ድማኤን ገለ ሃገራት ናብ ኣማራፂ ጸዓት ከብላን ነቶም ብሰንኪ ዘስዕብዎ ከባብያዊ ብከላ ከም ዝዕፀው ተገይሮም ዝጸንሑ ናይ ከሰልን ኒውክለርን መመንጨዊ ጸዓታት ከም ብሓድሽ ንምብርባር ላዕልን ታሕትን ክብላ ዝረኣያ ዘለዋ ኣብ ከም ዝኣመሰለ ሃዋህው ብፍላይ ዜጋታት ናብ ሕሰብ መነባብሮም ዝቃልዑ ቀዳማይ ተሓታቲ ዝኸውን ኣብ ስልጣን ዝርከብ መሪሕነት እዩ ስለዚ ድማኤን ገለ ካብ ዓበይቲ ቁጠባታት ኤሮጳ ኣብ ናይ ፖለቲካ ቅልውላው ኣትየን ዘለዋ ወላ ካብ ወግዒ ካብ ኤሮጳ ሕብረት እንተወፀት ኣብ ኤሮጳ ዝዓበየ ቁጠባ እትውንን ብሪጣንያ ቀዳማይ ሚኒስትር ሰዊጋ ሓድሽ ሚኒስትር ክሽም ኣብ ምሽብሻብ ትርከብ በዚ መንጽር ኣብታ ሃገር ጸንሐ ፖለቲካዊ ኩነታት ናብ ቅልውላው ኣቢሉ ቁጠባዊ ሽግራት ናይታ ሃገር ፈታሒ ተሳኢኑ ይርከብ ሓድሽ ቻንስለር ጀርመን ኦልፍ ሽሉዝ ቁጠባዊ ሽግራት ሃገሩ ንምፍታሕ ንዩክሬን ንምሕጋዝም ብዝወሰዶም ስጉምታት ብህዝቡ እቲ ኸሓዲ ዝብል ቅጽል ወፂዎ ኣብ መዋጥር ከኣትን ከሎ ኣብ 37 ዓመታት ርእሞ ዘይፈልጡ ናይ 7 ሚታዊት ክብሪ መነባብሮ ዘጋጠሙ ኢጣልያውያን ግን ንቐዳማይ ሚኒስትሮም ብቐይሕ ካርድ ኣባሪሮሞም ኣለዉ ቀዳማይ ሚኒስትር ኢጣልያ ድራጊ ካብ ስልጣኑ ዝተባረረሉ ምኽንያት ንኽብሪ መነባብሮ ናይቲ ሃገር ንምግጣም ዘቕረቦ እማመ ብመላፍንቱ ዝኾና ፓርትታት ተቐባልነት ብምሳኑ ነቲ ልፍንቲ ጠንጢነን ስለ ዝወፃን እዩ በዚ ኮይኑ በቲ ኩናት ሩስያን ዩክሬንን ናብ ኩሉ ዝበጽሕ ዕዳ ኮይኑሎ ዓበይቲ ቁጠባታት ክወድቕ ሓይሊ ሚዛን ክመዛብል ህይወት ንጹሃት ክቕዘፍ ዜጋታት ናብ ድኽነት ክዝፈቑ ምኽንያት ኮይኑሎ ክልቲኦም ሓይልታት ገና ኣብ ምፍኽኻር ብምህላዎም እቲ ኩናት ኣብ ቀረባ መጻኢ ፍታሕ ክርከበሉ ዝኽእል ዕድላት ጸቢብ ምዃኑ ይንገር ሽግር ዩክሬን ናይ ክልተ ሃገራት ምጉናጽ ምዃኑ ተሪፉ ዝተሓላለኸ መልክዕ ዝሓዘ ብቐጥታ ይኹን ብተዘዋዋሪ ንብዙሓት ሃገራት ዓለም ዘሳተፈን እናኾነ ይኸይድ ምስ ምህላው ብውፅኢታዊ ዘተ ናይ ምፍትሑ ተኽእሎ ክርሕቕ ግድን ኮይኑሎ ኤሮጳውያን ኣብ ልዕሊ ሩስያ ዘንበረዎ እገዳታት ንሩስያ ኣብ ሰናውሒ ግዜ ከም ዘልምሳ ይዛረቡ ብኣንጻሩ ግን ንሶም ንባዕላቶም ቀጥተኛታት ግዳያት ብምዃን ዘይተኣድነ ዋጋ ምኽፋሎም ኣይተረፈን በዚ ኩናት ዘይተተንከፈት ሃገር ዳርጋ የላን እቲ ዝያዳ ዝሕዝን ግን ሙሉእ ሳዕቢናት ናይቲ ኩናት ገና ብሕጂ ዝገሃድን ዝኸፍአ ንቕድሜና እዩ ዘሎ ይበሃል ብምህላውን እዩ